ሰላም ኣብ መላእ ዓለም ዘለኹም ህዝበይ፣ ደገፍተይ፣ ፈተውተይ፣ ምሳኹም ዘለኹ ሓፍትኹም ጓልኩም ስነ ጥበባዊት መረብ እስጢፋኖስ እየ። ሎማዓንቲ ኣምፂኑ ዘሎ ጉዳይ ብዛዕባ እዛ ኣብ ማሕበራዊ መራኸቢታት ትኾልል ዘላ ፊልም ሰብ ኣቆጢዓ ዘላ ማለት እዩ። ቅድሚ ናብቲ ሓሳበይ ምኻደይ ግን ብልበይ ንብሙሉእ ሰብ፣ ንብሙሉእ ህዝቢ ተቆጢዑ ዘሎ፣ ኣነ ጽቡቕ ስራሕ ሕማቕ ስራሕ ይፍለጥ ኣይፍለጥ፣ ብፍላጥ ይኹን ብዘይፍላጥ መጀመርያ ይቕሬታ ክብል ይደሊ ማለት እዩ። ምኽንያቱ ካብ ይቕሬታ ዝዓቢ ነገር ስለ ዘየለ፣ ድሕሪ ይቕሬታ ከዓ ሓሳበይ ከቕርብ እየ። ፓርት ኦፍ ናይቲ ስራሕ ክሳብ ዝኾንኩ ግድን ኣብቲ ስራሕ ኣለኹ ማለት እዩ። ስለዚ መጀመርያ ንብሙሉእኩም ይቕሬታይ ክትቅበሉኒ፣ ምናልባት ዶንጌ ይቕሬታ ይብል ኣለኹ። ከም ኩሉ ሰብ ሓሚመ። ሶ ሕጂ ግን ዘለና ሓይሊ ኣኻኺበ ይቕሬታ እብለኩም ኣለኹ። ካብኡ ቀፂለ ኣብዛ ስራሕ እዚኣ ብኸመይ ኣትየ፣ እፈልጦ ድየ ኣይፈልጦን፣ ሓሳበይ ከፍስስ እየ። ስለዚ መጀመርያ ህዝበይ፣ ፈተውተይ፣ ደገፍተይ ብልበይ ንመጀመርያ ግዜ ክብሪ ህዝቢ ስለ ዘለኒ ንመጀመርያ ግዜ ወፅየ ቪድዮ ይሰርሕ ኣለኹ። ብዙሕ ነገር ተባሂለ፣ ብዙሕ ነገር ተባሂለ እየ፣ ወፅየ ኣይፈልጥን እየ። ምኽንያቱ ንዓይ ዝውክል ነገር ኣይኮነን፣ ንህዝቢ ዝውክል ኣይኮነን። ሓደ መዓልቲ ከም ኖርማል ነገር ገይረ ክዛረበሉ ክምልሰሉ፣ እዚ ግን ብውዕዩ ክትምልሶ ዘለካ ነገር ስለ ዝኾነ ንህዝበይ ይቕሬታ ክብሎ ኢለ ፈቲነ ክልተ ሰለስተ መዓልቲ፣ ግን ሓይሊ ስኢነ። ሕጂ ግን ደሓን ዘለኒ ሓይሊ ኣኻኺበ፣ ኩላትኩም ዝደወልኩምለይ ኣጆኺ ከምዚ ኢልኪ ውፅኢ ዝበልኩምኒ የቐንየለይ። ብምልእኹም ደገፍተይ ፈተውተይ በቲ ትገብሩለይ ህዝበይ ኣነ መረብ ንክኸውን ብሰንኪ ህዝቢ እየ ኣብዚ ደረጃ ዘለኹ። ክብርታት ናይ ህዝበይ፣ ባህልታት ናይ ህዝበይ፣ ታሪኽ ናይ ህዝበይ እንዳፈለጥኩ ዝዓበኹ ስነ ጥበባዊት እየ። ንዕኡ ክሕሉ ማዕረ ክንደይ ዋጋ ይኸፍል ኣነ ይፈልጦ ማለት እዩ። ንህዝበይ ንኸይትንክፍ ዝሕልፎ ብሕታውነት ኣነ ፈልጦ። ኣብ ዝኾነ ቦታታት ናይ ጌጋ ነገራት ስእሊ ከይገብር ንህዝቢ ክብሪ ናይ ህዝበይ ዝሕልፎ ህይወት ኣነን ከማይን ስነ ጥበባውያን እዮም ዝፈልጥዎ። እሂባ ከምዚ ገይሮም እሂባ ገለ ኣይንበል። ንሕና ክፍሊትና ህዝብና እዩ። ብዙሕ ስራሕ ሰሪሐ እየ ኣነ። ኣብ ስነ ጥበብ ከሲበ ኣይፈልጥን እየ። እቲ ናተይ መኽሰበይ ግን ፍቕሪ ህዝበይ እዩ። ንፍቕሪ ብገንዘብ ክገዝኦ ኣይክእልን እየ። ብኸምኡ ስለ ዝፈልጥ እየ ነቲ ክብሪ ናይ ህዝቢ ክሕልዎ ዝፍትን። ከም ሰብ ክጋገ ክእል እየ ሓንቲ መዓልቲ ክልተ መዓልቲ። ህዝበይ ከዓ ገኒሕካ ከዓ ትዕረቐኒ ማለት እዩ። ንዝኾነ እዩ ስነ ጥበባዊ። እዛ ስራሕ እንተ ደኣ መፂና ድማ ኣነ ዝተዋሃበኒ ስክሪፕት ኣንቢበዮ እየ። ኩሉ ኣንቢበዮ እየ እቲ ስክሪፕት። ስክሪፕት ከየንበብኩ ስራሕ ሰሪሐ ኣይፈልጥን እየ። ዝኾነ ይኹን ስክሪፕት ካብ መጀመርያ ክሳብ መወዳእታ እየ ዘንብቦ። ምክንያቱ ሓሳብ ክህብ ኣለኒ። ናይ በይነይ ስራሕ ስለ ዘይኮነ እቲ ስራሕ ናይ ኩላትና ስራሕ ክሳብ ዝኾነ ኣብ ከምዚ ከምዚ ኢለ ሓሳብ ብጣዕሚ ክህብ ስለ ዝደሊ ስክሪፕት ኣንቢበ ይቕበል፣ ኣይደለኹን ከዓ ይመልሶ። ሕጂ ግን እዛ ስራሕ ኣብ ናይ መወዳእታ ትሬን ገይሮም ምስ ወድኡ እያ ንዓይ መፅያትኒ። እታ ናተይ ፓርት ከዓ ውሕድቲ እያ። ወላ ውሕድቲ ትኹን ግን ኣብቲ ህይወት ኣለኹ። ከምዚ ዝብለኩም ዘለኹ ግን ኣብቲ ዘንበብክዎ ስክሪፕት ከምዚ ዓይነት ነገራት የብሉን። ቀዳመይቲ ተቃውሞ ምገበርኩ ኣነ። እታ ፊልም ብምልእታ ተደኣ ርኢኹማ፣ ኣነ ኣብ ሓንቲ ገዛ ኣብ ክልተ መዓልቲ እየ ስእለይ ወዲኤ ተመሊሰ። ምክንያቱ ሓፃር ፓርት እያ ዘላትኒ ኣብታ ፊልም። ብዙሕ ግዜ ነዊሕ ስራሕ እየ ዝሰርሕ፣ ነዊሕ ዝኸይድ ተኸታታሊ፣ ነዊሕ ፓርት ደለኒ ቦታ እየ ድሕዝ። ኣብዛ ስራሕ እዚኣ ግን ሓፃር እያ። እታ መልእኽታ ስለ ዝፈተኽዎ፣ ኦ ኖ፣ እዚኣ ክሰርሓ ኣለኒ። ምክንያቱ እታ መልእኽቲ ኣዝያ ብልፅቲ፣ ሓንቲ ጓል ኣንስተይቲ ሰብኣያ ብዙሕ ነገር ክገብር ኣብ ርእሲኣ ምስ ፈተነ ንኽትመልሶ ትፅዕሮ ስራሕ እዩ። ውላዳ ሒዛ ትፅበዮ፣ ንሱ ምስ ካልእ ብዙሕ ነገራት ዝገብር ብጣዕሚ ፈትያ። ሕጂ ክሰርሓ ኣለኒ ኢለ እየ ሰሪሐያ። ኣብቲ ስክሪፕት ግን ወላ ንሳ ፓርት ናተይ ትኹን ስራሕ ኣንቢበዮ እየ። ከምዚ ብዝረሎ ኣይኮነን። ኣብ ቅድሚ ኣምላኽ ካልእ ዓይነት ስራሕ እዩ ነይሩ። ግን መዓልትኻ ተኮይና እንታይ ትገብር? ንስኻ ኢኻ ትጥቃዕ። ኣነ ፅቡቅ ስራሕ ሰሪሐ ኣለኹ። ህዝቢ ዝበኒ ክብረት ኣዝዩ ዓቢ ስለ ዝኾነ ኣነ ተጠቃዒት። መረብ ንምንታይ ከምዚ ደይ ትገብር? መረብ ንምንታይ? ሓቁኹም ተቐቢለዮ ኣለኹ፣ ይቕሬታ ከዓ ሓተሉ ኣለኹ። እዚ ስራሕ እዚ ግን ኣነ ኣይፈልጦን እየ። ንህዝበይ ድትንክፍ ክሰርሕ ኣይኮንኩንስ ኣይሓስቦን እየ። ወላ ንብድሕሪ ሕጂ መዓት ገንዘብ ክወሃብ ብዙሕ ነገራት ስራሕ ተሓቲተ ብገንዘብ ሰዲዐ ኣይፈልጥን እየ። ከም ሰበይ ኣብ ስደት ሰሪሐ እነብር ድፍእ እናበልኩ ከም ኩሉ ሰብ። ብሽምካ ተጠቂምካ ብዙሕ ነገር ክትገብር ትኽእል ኢኻ፣ ክገብር ይኽእል እየ። ከም ኩሉ ሰብ ሰሪሐ እየ ዝኣቱ። ብጣዕሚ ኢኻ ድሕጉሰኒ። ህዝቢ ኣኽቢርኒ፣ ላዕሊ ሰቒሉኒ። ነቲ ላዕሊ ዝሰቐለኒ ሰብ ኣነ ብናተይ ፈቓደይ ንነብሰይ ከውርዳ ኣይደልን እየ። እዚ ስራሕ እዚ ኣነ ኣይፈልጦን እየ። ዝኾነ ይኹን ነገር መፅዩ ክሕተተሉ እየ ብዓቕመይ ማለት እዩ። እዚ ናተይ ካብ ልበይ ዝብሎ ዘለኹ ነገር እዩ። ስለዚ ኣይመፃኹን፣ ክዛረብ ኣይከኣልኩን። ብጣዕሚ ተሰሚዕኒ ቀንዩ፣ ሓይሊ እውን ስኢነ። ብዙሕ ተባሂለ እንደ ተሰሚዕኒ ይፈልጥኒ እዩ። እዚ ግን ብጣዕሚ ተሰሚዕኒ ኣብ ስርሐይ ስለ ዝኾነ። ቅድሚ ሕጂ እውን ኣጋጣሚ ብኡ ኢለ ሸፈፍ ኢለ ክሓልፎ ከምኡ ነገር ኣጋጢምኒ ነይሩ። ኖ፣ ኣነ ክቁረፅ ኣለዎ ኢለ ኮፍ ኢለ ኣብ ኤዲት ከይደ ነቲ ስራሕ ኣውሪፀዮ። ብዘይ ፍቓደይ ንደገ ንዩቲዩብ እቲ ዘየድሊ ኣነ ዘቑረፅክዎ ኮፍ ኣቢለ